ሰላም ሰላም ደቂ ዓበይቲ። እወ፣ ሰይፉ ፋንታው ሾው ብትግርኛ ጀሚሩ ኣሎ። ሎማዓንቲ ድማ ብዛዕባ ናይ ጥዕና ኩነታት ኢና ክነዋግዕ። ምሳና ጽንሑ። እምበኣርከስ ሎማዓንቲ ሒዝናልኩም ዝቐረብና ዛዕባ ኮሮና ከመይ ተፈጢሩ ገለ ንዝብሉ ሓበሬታታት ንክነግረና ኣብ ስቱድዮና ዝተገነየ ዶክተር ሓጎስ እዩ። ምሳና ጽንሑ። ዶክተር ሓጎስ፣ ባዕልካ ኣስተፋልጠና። እወ፣ ሰላም ሰላም፣ ከመይ? እወ፣ ኣነ ሓጎስ እየ። እወ፣ ሓጎስ እየ። እቲ ትፈልጥዎ ሓጎስ ኣይኮነን፣ ሓደ ሓደ ሽምጥማጣት ኣሎ። ሰብ ከም ድብሎ ሓጎስ እቲ ትፈልጥዎ ዘይኮነስ ሓጎስ እቲ ሰብ እየ። ሓጎስ እቲ ጥዑይ ሰብ። እወ፣ ሰይፉ ፋንታው። ሓደ ሓደ ሰባት እኒአው ግጥሚ ኩላይ ዝገጠሙልካ፣ ሓጎስ ወዲ ብርለ ክልተ ጀሪካን ዘንጠልጠለ ገለ ዝብል ግጥምታት ኣለዉ እሞ፣ ነዚ እንታይ ትብል? እወ፣ ሰይፉ፣ እንታይ መስለካ? ሕጂ ትርኢ ኣለኻ፣ እቲ ቀደም እዩ ብ1960፣ እስካብ 1988 እዩ ዘሎ ከባቢ። ሕብረተሰብና ጀሪካን እንጠልጢለ ክኸድ ርእዩኒ ነይሩ። እና በቱ በቱ እዩ ክብል፣ ከምኡ እውን ሓንቲ ጀሪካን ክትነጥበኒ ኢላ ኣይስለቂ ኢለ ነይረ። ዋእ፣ ሰብ እንታይ ኮይኑ እዚ፣ እንታይ፣ ዋእ፣ ኣታ በይዛኻ ልቐቆ ተወልና እምበይ ለቂ። እና ሰይፉ መላጥ ብኡ እዩ፣ ኣነ ኢለ እየ ዝሓስብ እዩ። ዋው፣ ዋዛ ጀሪካን። ወይ ትዕፍር፣ ሶሪ። ሕጂ ሪኣኻ ኣለኻ ሰይፉ፣ እታ ናይ መጠረሳ ሰሓቓሲ፣ ንውሽጢ ኢኻ ስሒቕካያ። ሕጂ እዚ እውን ጥዕናኻ ጽቡቕ ኣይኮነን ሰይፉ። እወ። ብዛዕባ እሱስ ደሓን፣ ግን ናብ ጉዳይና እሞ ንእተ፣ እስኪ ብዛዕባ ኮሮና ንተመልከትና እስኪ ንገረና። ከመይ መፅዩ፣ እንታይ እንታይ ጥንቃቐታት ክገብሩ እኒኦም፣ እዚኦም ከምዚኦም ዘመሳሰሉ እስኪ ብዛዕባ ኮሮና እስኪ ንእሽተይ ኣብራህርሃልና። እወ፣ ሕጂ ሪኢኻ ኣለኻ ሰይፉ፣ ጽቡቕ ሕቶ እዩ፣ ጽቡቕ ሕቶ እዩ። ኣነ ከም ዶክተር መጠን ድብሎ ነገር ተሃለወ፣ መጀመርያ ኮሮና እሞ ንሕደጎ ደሓን፣ እቲ መሰረት ንሓዝ። እምቧዕ፣ ብስሩኸ ሕማም እንታይ እዩ ድብል እንዶ ንሓዝ። ዋእ፣ ከምኡ እንዶ ንሕተት ሰይፉ። ሕማም እንታይ እዩ? ሕማም ብመሰረቱ ናይ እንግሊዛውያን ኣይኮነን፣ ዓረብ ደይኮነ፣ በቃ ናይ ግሪክ እንዶ ንበሎ፣ ኩሉ ናይ ግሪክ ቋንቋ እንዳኣለን። ካብ ግሪክ ቋንቋ ድመጸ ኮይኑ፣ ናይ ቻይና እዩ ግን ፍርቃ ፍርቁ። ሕጂ ሕማም እንታይ እዩ እንተበልካ፣ ዋእ፣ በቃ ሓመመ፣ ኣተሓማምማ ካብ ምሕማም ድብል ድራይቭ ዝተገበረ እዩ። እስና ኮሮና እንተበልና፣ ያው ናብኡ ክመጽእ እየ። ሕጂ ኮሮና እንታይ ይመስለካ? ዓሪፍ ኣለኻ። ቀጽል፣ ቀጽል፣ ኣይትሰከፍ። እቲ ምስካፍ ገለ እሞ ግደፎ። ሕጂ ናብ ዛዕባና ንእተው። ኮሮና፣ ኮሮና ከመይ ገይሩ መጺኡ? በበይ ከ ይመሓላለፍ? ንመንከ ይሕዝ? ድብል ነገር ንሓዝ። እወ፣ ሕጂ ናይ ኮሮና ኣመጻጽኣ ንናገር። ኮሮና ያው ከይሓሰቦ እዩ መጺኡ። እወ፣ ሓሲብዎ እኳ ተዝኸውን ነይሩ፣ ዋዕ፣ ኣንቱም ሰባት፣ ትኬት እኮ መቑረጸ ነይሩ፣ ትኬት እኮ ምርኣና ነይርና፣ ትኬት ርኢና እኮ ኣቀባብላ ምገበርናሉ። ግን ኮሮና ኣይሓሰቦን መጺኡ፣ ኣየስተንትነን። እዚኣ ንግብሪ ድዩ ገይርዋ ወይስ እንትን ባዕሉ ፈጣሪ እኒኦ፣ ግን ኮሮና ኣይሓሰቦን። ሕጂ ንሕና ኢና ደፋፊእናዮ ድብል ኸዓ ኣለዉ ሓደ ሓደ ሰባት፣ ንሕና ኢና ደፋፊእናዮ ንኮሮና። ሕጂ እንታይ መስለካ ሰይፉ፣ እቲ ሕማም እሱ ደይኮነ መጺናስ፣ ኣንሕና ኢና ኸይድናዮ ዝብል ኣተሓሳስባ ኣለኒ ከም ዶክተር መጠን። ምኽንያቱ ሕብረተሰብና ሰንካም ዝኾነ ሕብረተሰብ እዩ ዘሎ። እንታይ ድበልዕ፣ እንታይ ድረግጽ ኣይፈልጥን። ስቕ ኢልካ ምግፍፋጥ፣ ምግፋጥ፣ ምውሓጥ፣ ምሽምጣጥ እዩ ዘሎ ኣብ እቲ ሕጂ ግዜ ማለት እዩ። እወ፣ እወ። ዋ፣ ዘይመስል ነገር፣ ዘይመስል ነገር ኣይትናገር። እቲ ሕብረተሰብ እንታይ እዩ በዲሉ? እንታይ ገይሩ? እምቧዕ። እምቧዕ። ህድእ እመ በል እከለ። ክትርእየኒ ተለኻ ብስሩ ዝጠዓኹ ዶ ይመስል? ኣትኲርካ እሞ ርእየኒ። ዝጠዓኹ ዶ መስል? ቧዕ፣ ኣታ ዝጠዓኹ ዶ መስል? እስኪ ርእየኒ። ሃ? ቧዕ፣ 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 ርግዕ እሞ በል። ሕዚ ድማ ኣስዕብ ኣቢልካ፣ ህንደይ ተጠቒዖም፣ ህንደይ ብጣዕሚ ኣብ ሕክምና ዘድልዩ ኩነታት ኣለዉ። ክንደይ ድማ ክጥቅዑ ይኽእሉ ንመጻኢ ዝብል እስኪ ሓብረና። እው፣ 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 ኣነ ከም ገለ፣ እው፣ ኣነ ሓጎስ። ቧዕ፣ ኣብ ኣስብዳለ ደለዉ ህዝቢ እሞ ኣይትጠይቐኒ ሰይፉ፣ ኣይትጠይቐኒ። ቧዕ፣ ጻጸታት እኮ እዮም ደለዉ፣ እንታ ጻጸታት። ብመዓልቲ እኮ 80 ሰባት እየ እኮ ዝቕበል ዘለኹ ሰይፉ። ዋዕ፣ መን ይርደአልካ? መን ደርደአልካ እዩ? ማንም እኮ ይርድእ እዩ ሰይፉ። እዋ። እው፣ ግደፍ እንዶ፣ ግደፍ፣ ኣይተዘክረኒ እሞ። እው፣ ኣይ፣ ኣይ፣ ሰይፉ። ደሓን፣ ደሓን፣ ርግዕ እሞ በል። ግን ንመጻኢ ክንደይ ክጥቅዑ ኢልካ ትሓስብ ትኾን? እዚ እስኪ ማለት ብዘለካ ጸብጻብ፣ ኣመዛዝን ኣቢልካ ንገረና እስኪ። ዋ፣ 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 ገና እንታይ ርኢኻ? ዋ፣ ሰብ ከም ሰብኣይ ሰበይትን ኣብ መንገዲ ይጨፋጠጡ ይሰዓዓሙ ኣለዉ። እምቧ፣ እቲ ማስክ እኮ ተረሲዑ፣ ሰይፉ፣ እቲ ማስክ ተረሲዑ። ማስክ እንታይ እዩ? እንድዒ፣ ኣበይ ኣሎ? እንታይ? እንድዒ፣ ተረሲዑ። በቃ፣ ክንሰፍዮም ደኣፎም። ዋ። ግን ሕጂ እውን ግዜ ኣለና እዩ። ንኹሉ ግዜ ኣለና። ንኽንሞት እውን ግዜ ኣለና፣ ክንጥዒ እውን ግዜ ኣለና እዩ። እወ። ኣይ ትብል ተኾንካ ግን፣ ዋ፣ ተሓጎም እዩ ክብለካ። ዋ፣ እወ፣ ከምኣ እያ። እወ እሞ፣ ሕዚ ሰዓትና ኣኺሉ ኣሎ እሞ፣ ኣብ መጨረሻ እስኪ ተመሓላልፎ መልእኽቲ፣ ማዕዳ ገለ መለ እንተልዩ፣ ዕድል ክበካ፣ ዶክተር ሓጎስ። እወ፣ እወ፣ ሰይፉ፣ ሓቂ እዩ፣ ሓቂ እዩ፣ ሰይፉ። ኣነ ደኽመኒ ኣሎ፣ ትርኢ ኣለኻ፣ ኣርግ ኣለኹ፣ በርሕ ኣለኹ፣ ኣርግ ኣለኹ እዮም። ኣቱም ህዝቢ፣ በይዛኹም፣ እቲ ማስክ ኣይትሰከፉ፣ ብታንቲ ኣይኮነን። ዋዕ፣ ማስክ እዩ፣ ናይ ኣፍ መሸፈኒ እዩ፣ ኣይትሰከፉ፣ በይዛኹም። እወ፣ ኣደይ መዓረይ፣ ኣይ ኣደይ፣ ከመይ? ኣይ ኣደይ መዓረይ፣ ኣታ፣ ቀላዲት እኮ እያ ሰይፉ፣ ኣደይ መዓረይ። ህዝቢ፣ ኣይትዘናጋዕ፣ በጃኻ ኢለካ፣ ኣይትዘናጋዕ። እወ፣ እሺ፣ ቀኒየለይ። እምበኣርከስ ተመልከትና፣ ነዚ መዓንቲ ዝነበረና ናይ ጥዕና ጻንሕት፣ ካብ ኮሮና ኣመጻጽኡ ክሳብ ኣወዳድኡ ንዝነገረና ዶክተር ሓጎስ እናመስገንና፣ ብጣዕሚ ነመስግን። ዳሕና ቀንዩ። ከርእየካ እየ፣ ወዲ መላጥ። ቧ፣ እንታይ እሞ ድዩ እዚኦም ለይናግሩኻ? ቧ፣ ብሕልፊ እቲ መላጥ እሞ ወዛ መላጥ። እወ፣ ኣንታ ኣብ ቀረጻ ድና ዘለና። እወ፣ ኣደ መዓረይ ዶ ፈለጥኩ? እወ፣ በሉ፣ ሳብስክራይብ፣ ኮመንት ኣይትረስዑ። ሃ፣ ኣይትበሉ፣ ኣይትሃኑኑ፣ ሃንቀላ ከይኣትወኩም። ቻው።